ናይ ምንባርኩም ምክንያት እንታይ እዩ እንተትበሃሉ ነርኩም እንታይ መበልኩም ነርኩም ተስፋ እዩ ሓቀይ ተስፋ ጽባሕ ዝሓሸ መዓልቲ ክመጽእ ኢልና ንጽበ ዝሓሸ ዕድል እውን ክፍጠር ኢልና ንጽበ ዝሓሸ ግዜ ክመጽእ ኢልና ንኣምን እቲ ዓብይ ነገር ተስፋ እዩ ንዝተምሃሩ ይኹን ንዘይተምሃሩ ንዝሰልጠኑ ይኹን ንዘይሰልጠኑ ገንዘብ ንዘለዎም ይኹን ገንዘብ ንዘይብሎም ንኹሉ ማዕረ ገይሩ ዘንብሮ ተስፋ እዩ ሓደ ሰብ ካብ መዋእለ ህፃናት ወይ ከዓ ካብ ናይ ቆልዑ ትምህርቲ ቤት ጀሚሩ ክሳዕ ዲግሪን ማስተርን ፒኤችዲን ክመሃር እንከሎ ብምንታይ እዩ ዝምሃር ብተስፋ ዝተመሓየሸ ህይወት ዝሓሸ ዕድል ዝሓሸ ነገር ንምርካብ እዚ ተስፍኡ ንእምነቱ ንዓበየ ዝሓሸ ህይወት ንምርካብ ይናፍቕ ብተስፋ ብዘይ ጥርጣረ ኣብ ውሽጡ ዘሎ እምነት ዝሓሸ መዓልትን ዝሓሸ ተስፋን ዝግበረሉ ሰብ ዝበሃል ፍጡር ተወሊዱ ክሳዕ ዝመውት ዝነብረሉ ብምንታይ እዩ ብተስፋ ማለት እውን ብተስፋ ጥራሕ ክብራት ተኸታተልትና ሕጂ ሓደ ደቂቓ ክህበኩም እየ እቲ ዝህበኩም ደቂቓ ድማ ኣነ ዝሓተኩም ሕቶ ክትሓስብሉ እዩ ዝኾነ ዝሓዘንኩምሉ መዓልቲ ሕሰቡ ዝኾነ ተስፋ ዝቆረጽኩምሉን ዝኾነ ምርር ኢልኩም ዝሓዘንኩምሉን ዝበኸኹምሉን መዓልቲ ሕሰቡ ወይ ከዓ ዝኾነ ይሓልፍን ይወግሕን ካብዚ እንዳሓርማ በቃ ዝበልኩምሉ መዓልቲ ሕሰቡ እዚ ማለት እውን ዝኣመንኩምሉን ዝተመካሕኹምሉን ተስፋ ዝገበርኩምሉን ነገር ዝሰኣንኩምሉ መዓልቲ ማለት እዩ እዞም መዓልትታት እዚኦም ንሓደ ደቂቓ ዝኸውን ሕሰብዎም ሎሚ እቶም መዓልትታት ሓሊፎም ኣብዚ ተቐሚጥኩም ኣለኹም እዞም ተስፋ ዘቑረጽኹምን ዝሓዘንኩምሎምን መዓልትታት እንተደኣ ሓሊፎም ሎሚ ዘለኹምዎ ሕማቕ ኩነታት ሕማቕ ሓዘን ሕማምን ተስፋ ምቑራጽን ምስኣንን ዝኣመሳሰሉ ዘይሓልፈሉ ዝኾነ ምኽንያት የለን ኣብ ዘለዎ ደው ዝብል ዘይወግሕ ዝመስል ዝኾነ ነገር የለን ኣብ ህይወትኩም ፈጺምኩም ተስፋ ከይትቆርጹ ሎሚ ኣብዚ ዝወጽሕኹም ብዙሓት ተስፋ ዘቑርጹ ነገራት ሓሊፍኩም ኢኹም ኣብዚ በፂሕኩም ጽባሕ ከዓ ካብ ሎሚ ዝሓሸ መዓልቲ ክኸውን እዩ ሕጂ ኣብ ህይወትኩም ትሓስብዎ ነገር ከመይ ገይረ እየ ክሓልፎ ዝሽግር ትብልዎ ነገር ሓደ ነገር ርግጸኛ ኹኑ ኩሉ ክሓልፍ እዩ ክንደይ ዝኣክል ህልኽካ መወዲኢ ክንደይ ዝኣክል መሪር ክንደይ ዝኣክል ቃንዛ ዝበዝሖ መንገዲ ከም ዝኾነ ሎሚ ግን ሓሊፉ ክዝረቦ ከሎ ቀሊል ይመስል ይኸውን ግን ከዓ ክሓልፍ እዩ ኣብዚ ሓደ ኣብነት ክበኩም ጸሎት ዝጽሊ ሰብ እውን ብተስፋ ይጽሊ ፈጣሪ ክምልሰለ እዩ ብምባል እዩ ዝጽሊ እቲ ጸሎት ኩሉ ምስ ተስፋ ዝተተሓሓዘ እዩ ብዙሕ ሰብ ተስፍኡ ኣብ ዝረአ ነገር ዝተመስረተ ስለ ዝኾነ ንድሕሪት ዝመልሰኩም ዘሎ ነገር ንዕድሜኹም ዘይምጥን ክኸውን ይኽእል እዩ ንልፍዓትኩም ዘይምጥን ክኸውን እውን ይኽእል እዩ ግን ብሓቂ ዝነግረኩም ነገር ህይወት ክሳብ ዘላ ተስፋ ኣሎ ስራሕኩም ተዘይተቋሪጹ ይኣክል ተዘይተባሂልኩምን ፈጣሪ እንተዘይልዎ ኩሉ ነገር ተስፋ ኣለዎ ኣብዚ ክትርድእዎ ዘለኩም ሓደ ነገር ረፊዱ ዝበሃል ነገር የለን ኣብ ህይወት ክሳብ ዘለኹም ምርፋድ ዝበሃል ነገር እውን የለን ተስፋኹም ኣብ ፈጣሪኹም ግበሩ ኣብ ፈጣሪ ትገብርዎ ተስፋ ኣብ ኣየር ዝተንጠልጠለ ኣይኮነን ኣብ መወዳእታ እቲ ዝፍጸም እቲ ዝኸውን እዩ ተስፋ ከይትቆርጹ ተስፋኹም ኣብ ፈጣሪኹም ጌርኩም ህይወትኩም ሕጉሳት ኮይንኩም ምርሑ ክብራት ተኸታተልትና ክሳዕ መወዳእታ ስለ ተኸታተልኩምና ኣብ ዝቕጽል ዝፍኖ ቪድዮ ብቐዳምነት ንወጽሐኩም ንቻነልና ላይክ እና ሼር ብምግባር ንቻነልና ሓደሽ ዝኾንኩም ሳብስክራይብ ብምግባር ንቻነልና ቤተሰብ ንኽትኮኑ ክሳዕ መወዳእታ ስለ ተኸታተልኩምና ብኽብሪ ነመስግን ኣብ ዘለኹም ሰላም ኩኑለይ ቻው